ኣየ መምህር፣ ኣየ መምህር፣ ኣየ መምህር። እንታይ ተኾንካ? ቢራ እዩ ዘስየና በል፣ እዚስ እንታይ ግበረካ? እዚስ ቀጸጽ እዩ፣ ናይ ህጻናት እዩ። ግርማይ፣ ቢራ እኮ ኣልኮል እዩ። እንታይ ክገብረልካ? ግና በልና እንዶ ኣልኮል ወዲ ኣልኮል ኣይትበለና። ከይትኸፍል ደሊኻ እምበር እንታይ ኣልኮል ወዲ ኣልኮል ኢልካ እዚ። ቧ። ዕዳ ግደፈና በጃኻ ኢለካ። እዋ፣ እዚ ምኽፋል እዩ፣ እቲ ምኽፋል እዩ። ስተየ ጥራይ ስእልካ። ኣንታ ግደፈና ክሓስረልካ እምበር ዘፊና፣ ለምሳሌ ክንሰትዮ ኢና፣ ተኸፊልዎ እንድዩ። እሞ እንታይ ደኣልካ ትብል ዘለኻ ደኣ? ሃሎ ሃይለ። መርሓባ መምህር፣ ከመይ ውዒልካ? ደሓን ዶ ቀኒኻ? ስድራ ኩሉ ደሓን ድዩ? ግርም፣ ግርም። መምህረይ፣ እታ ዝበልኩኻ ከዘኻኽረካ ኢለ እየ። ዋእ፣ ኣንታ ሃይለ፣ እንታይ ኮይነ ክርስዖ ዘኪረዮ ኣለኹ፣ ዋእ። ምናልባት ኢለ እምበር፣ መምህር፣ ከምኡ ምዝኽኻር ኣየድልየካን እዩ። ደሓን፣ ደሓን፣ ከመይ ከ ቀኒኻ? ደሓን ኢና፣ ደሓን ኢና። እሞ ምስ ግርማይ ኣልና ሻሂ ክንብለካ። ኦ፣ ጽቡቕ ነይሩ። ኣጋጣሚ ምስ ሓደ ሰብ ተቋጺረ ኮይነ እምበር። ሕራይ ደሓን፣ ጸገም የለን። ግርማይ ከ ከመይ ኣሎ? ግርማይ ደሓን እዩ፣ ጽቡቕ ኣሎ። ሰላም በለለይ ኢኻ እስከ። ሕራይ ሰላም ክብለልካ እየ። ወይ ሓንሳብ ዶ ክረኽቦ ተራኽበኒ? ሕራይ። ሓይለኣብ እዩ። ሓይለኣብ እዩ፣ ሓይለኣብ። ኣሎ። መርሓባ፣ መርሓባ ግርማይ። ኣንታ ንስኻ ኣለኻ ዲኻ ኣንታ? ኣንታ ግርሜ ተጣፊእና ምሽ? ኣይ ስራሕ እንዲ ገፊሕኒ። እሞ ንሰብካ ትረስዕ ድዩ ወደይ? እንታይ ክንብል ኢልካኒ ኢኻ? ካብቲ ሓደ ናብቲ ሓደ ክንብል ዕረፍቲ ስኢንናሉ በጃኻ ኢለካ። ኦይ፣ ደሓን፣ ደሓን በል፣ ከምኡ ተኾይኑ ሰራ፣ ኣብ ቅድሚ ስራሕ ኣይትጽናሕ እንድዩ። ስራሕ ክዓቢ። ንራኸብ ደኣ ንራኸብ። ኦ፣ ኖ፣ ኖ፣ ሕጂ ደኣ ዝገደፍና ገዲፍና እኮ ክንራኸብ ኢና። ደሓር ከኣ ግርማይ፣ ኣብ ስራሕ እንዲኻ ደይትዛወረና ኾንካ። ኖ፣ ደሓን፣ ደሓን፣ ሕራይ፣ ሕራይ፣ ክመጽእ እየ፣ ክመጽእ እየ። ክመጽእ እየ፣ ምምጻእስ ክመጽእ እየ፣ ሕራይ። ካላስ ግርማይ ዓርከይ፣ ክንራኸብ ኢና በል። ሕራይ፣ ሕራይ። እሞ ቻው በል፣ ቻው፣ ቻው፣ ቻው። ሃሎ ሃይለ። መርሓባ መምህር። እሞ ከምታ ዝበልኩኻ ግበር ኢኻ። ሕራይ፣ ሕራይ፣ ሕራይ። ካላስ በቃ፣ ብሩኽ መዓልቲ። ቻው ዝዓርከይ። ቻው። ስማዕ እንዶ መምህረይ። ባ፣ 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 ባ። ሓይለኣብ እኮ ተዓዊቱ እዩ፣ ናይ ብሓቂ ተዓዊቱ። ብኸመይ? ባ፣ ታንካ ተመምህር። እንታይ ብኸመይ ኣድልይዎ ደኣ እዛ እሞ? ተዓዊቱ እዩ ይብለካ ኣለኹ፣ ተዓዊቱ፣ በቃ ብኹሉ ተዓዊቱ። ኖ፣ ኖ፣ እቲ ዘረባ ክንጽረለይ ስለ ዝደለኹ እኮ እየ። ወይ እንታይ ኾንካ ትስሕቕ? ኣይ መምህር፣ ካብዚ ንላዕሊ ዝንጽር እሞ እንታይ ኣሎ እታ መምህር? እንታይ ኣሎ ኣብዚ ዘይነጸረ ቃላት ወይ ዘይነጸረ ዘረባ ዘሎ እዩ? ተዓዊቱ ይብለካ ኣለኹ፣ ተዓዊቱ። እሞ ብኸመይ መበልየይ እኮ፣ ኣዝዩ ተዓዊቱ እዩ ስለ ዝበልካ፣ እቲኣ ምኽንያት ኣብርህ ከተብለለይ እኮ እየ ደልየ። እንታይ ኢኻ እሞ ክተብርሃላ ነዚኣ? መምህር መቸም ሓደ ሓደ ግዜ ሲ ነዚ ዘረባ እዚ ጠዋዊኻ፣ ጠዋዊኻ ከም ድላይካ ኢኻ ትገብሮ መቸም። ግርማይ፣ ኣነ ምጥውዋይ ዘረባ ኣይፈቱን እየ። ዘይተረድኣኒ ወይ ዘይበርሃለይ ነገር ግን ሸለል ኢለ ኣይሓልፋን እየ። ስለዚ እዛ ዘረባ ናተይሲ ተዋሕጠትልካን ማለት ድዩ? እሞ ክወሓጠለይ ድዩ ኣይክወሓጠለይንሲ ኣብርህ ኣብለለይ እኮ እየ ዝብለካ ዘለኹ። በል ስማዕ። ሕራይ። መጀመርያ ሓይለኣብ ገዝኡ ሰሪሑ። ሕራይ። ትካሉ ተኺሉ። ሕራይ። መኻይን መሊአን ኣለዎ። ገንዘብ ኣለዎ። ካብዚ ንላዕሊ ዓወት እንታይ እያ ደሊኻ? ተዓዊቱን ፈረቓን ከማን ደሊኻ። መለክዒ ዕዉት ዝበሃልሲ፣ ገዛ ዝገዝአ፣ መኪና ዘለዎ፣ ትካል ዝኸፈተ ጥራይ ማለት እዩ። እንታይ ደኣ ደሊኻ እሞ? ስማዕ እንዶ መምህር፣ ወዲ ሰብ እኮ እዚ ኩሉ ገልጠምጠም ዝብሎ፣ እዚ ኩሉ ሃለኽለኽ ዝብሎ፣ እዚ ኩሉ ጥዋዕዋዕ ዝብሎ እኮ ስቕ ኢልካ ኣይኮነን። እዚ ንገንዘብ እዩ እምበር ንኻሊእ ኣይኮነን። ግርማይ። ኣብ ዓለም ከ ልዕሊ ሃብቲ እንታይ ዓወት ኣሎ? መምህር። ግርማይ፣ መቸም መለክዒታትናን መምዘኒታትናን ነንበይኑ ደኣ ክኸውን ይኽእል እዩ እምበር፣ ኣነ ብወገነይ ሃብታም ምዃንን ዕዉት ምዃንን ነንበይኑ እዩ፣ ሓደ ኣይኮነን። እሂ፣ እንታይ ኾንካ ትስሕቕ? እንታይ ኾንካ ትስሕቕ? እስኻሲ ዓቢ ሰብን ለባም ሰብን ኢኻ ነይርካ። ሎሚ ግን ናይ ብሓቂ ተጋጊኻ። ብኸመይ? ስምዓኒ እንዶ መምህር፣ ብዛዕባ ቁጠባ ዕዉት ምዃን ኮይና ንዛረብ ዘለና። ኤይ፣ ተስተውዕለሉ ዘለኻ እቲ ነገር? እንታይ ዓይነት ሃብቲ? ሃብቲ እኮ ብዙሕ ዓይነቱ ግርማይ። ከመይ ማለት ከ? ጽቡቕ፣ ከመይ ዶ? ሓደ፣ ከምዚ ንስኻ ትብሎ ዘለኻ ገንዘብ ዘለዎ ሰብ ኣሎ። ገንዘብ ዘይብሉ ጥዕና ዘለዎ ሃብታም ሰብ ኣሎ። ልቦናን መስተውዓልን ሃብታም ሰብ ኣሎ። ኣይ መምህር፣ ኣይ ስኻ፣ ኣይ ስኻ። እዚ ከምዚ ዓይነት ኣዘራርባ፣ ከምዚ ከማይን ከማኻን ንነብስና ከነደዓዕስ፣ ንነብስና ከነጠዓዕም ኢልና ንዛረቦ ዘረባ እዩ መምህር። እዋእ። እዋእ። እዚ በሊሕ ዶ፣ መስተውዓሊ ዶ፣ ለባም ዶ፣ ምሁር ዶ፣ ገለ ትብሎ ዘለኻ እኮ ኩሉ ኣብ ትሕቲ ሃብታም በዓል ገንዘብ እዩ ዝምእዘዝ። ሰሚዕካ ኣለኻ? ኣይ ናይ ለባም መስተውዓሊ ኣሎ ንሃብታም ዝእዝዝ። ጥዕናኻ ኢልካ ሕራይ፣ ጥዕናኻ ጽቡቕ ሕራይ፣ ድግዲግ በል። ሸቃላይ ናይ ሃብታም ኢኻ ትኸውን። ካሊእ እንታይ ቁም ነገር ኣለካ? ስማዕ እሞ ግርማይ፣ ሃብቲ ማለት እኮ ምእዛዝን ዘይምእዛዝን፣ ምምላኽን ዘይምምላኽን፣ ጸብለል ምባልን ዘይምባልን፣ ጥሪት ምጥራይን ዘይምጥራይን ኣይኮነን። እንታይ ደኣ እዩ? እንታይ ዶ? ሃብቲ ማለት እቲ ኣብ ህይወትካ ክትውኖ ዘለካ ጸጋ ምውናን ማለት እዩ። ካብ ጥዕና ዝዓብን ዝበልጽን ጸጋ ኣሎ? ካብ ለባምን መስተውዓልን ዝዓቢ ጸጋ ኣሎ ድዩ? ግርማይ፣ ሄይ፣ ቁሩብ ርእስኻ እባ ስርሓዮ። ኣይ፣ እስኻ መምህር፣ ግደፈና፣ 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 በጃኻ ኢለካ ግደፈና። ኖ፣ ናይ ብልበየ ግርማይ። ኣብ ዓለም እቶም ዕዉታትን ዕጉባትን ዝኾኑ ሰባት፣ እቶም ሃብታማት ዘይኮኑ፣ እቶም ለባማት እዮም። ኣብ ህይወት ለባም እምበር ሃብታም ኣይዕወትን እዩ። እዚ ግን እቲኦም ውሑዳት ማለት እየ። ብዙሓት ከኣ ኣለዉ፣ ገለ ገለ ሃብታማት ዕዉታት ዝኾኑ። እዚ ክብለካ ከለኹ ግን ኣብ ሃብቶም ልቦና ምስ ዝሕወሶ ጥራይ። ስማዕ እሞ መምህር ክነግረካ፣ ነቲ ዘረባ ኣግፍሕ ኣቢልና እንዲና ጸኒሕና፣ ሕጂ ኣጽብብ ነብሎ። ጽቡቕ፣ ነጽብቦ ሕራይ። ገረም። ሓይለኣብ ዕዉት ድዩ ኣይኮነን? እሳ እንድያ እታ መንቀሊ ዘረባና። እወ። እንታይ ደኣ ደሊኻ እሞ? መልሳ። ግርማይ፣ ከምዚ ንስኻ ትብሎ ዘለኻ ደይኮነ፣ ሓይለኣብ ሃብታም እዩ እምበር ዕዉት ኣይኮነን ከኣ እብለካ ኣለኹ። ከመይ? ከመይ ዶ? ሓይለኣብ ምስ ኣሕዋቱ ፍቕሪ ይብሉ። እንትርፎ ዝረግሞ እምበር፣ ደሓን እቶ ዝብሎ ሰብ ርኢኻ ትፈልጥ? እንትርፎ እዚ ርጉም እምበር፣ እዝስ ሓላል ሰብ እዩ ዝብሎ ርኢኻ ትፈልጥ ንሓይለኣብ? ኦ፣ መምህር! ከመይ ቀኒኻ? ደሓን ዶ ቀኒኻ? ደሓን ዶ ቀኒኻ? መርሓባ፣ ከመይ ቀኒኻ? ደሓን ዶ? ደሓን ድዮም? ስድራ ደሓን ዲኹም? መስገን፣ መስገን። ናበይ ደኣ ተብተብ ትብል እሞ ንዓና ሻሂ ከስትየካ። ላ፣ ተመስገን ከይትገድፈኒ። ዋ፣ እዚኣ። ሕጂ በይ ኣውቶቡስ ትረክብ። ኦይ፣ ዋላ እታ መወዳእታ ትረኽብኳ። ንዓናይ እንታይ ገደሰካ ተብተብ ትብል? ሓዲርካ ጽባሕ ንግሆ የዕሪፍካ ትኸይድ። ኦይ፣ እንታይ መሕደሪ ኣለኒ? ኣበይ ኢለ ክሓድር? ዋዕ፣ እንታይ ማለትካ እዩ? ንሕና ኣለናካ፣ ብዓብዩ ኸኣ ሓውኻ ኣሎ። ኦይ፣ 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 ሰብ ዝማ ኣይትጥቅሰለይ፣ ኣይትልዕለለይ። እንታይ ሰብ ኣለዎ እዚ? ብላሽ፣ ድርባይ። ኣንታ ሃብተ፣ ከምኡ ዘይበሃል ንዓናይ እንዶ። ኔበለለይ፣ ኔበለለይ። ንኣሕዋቱ ከም ጨርቂ ዘቕልል ኣይዘክረለይ ከማን። መምህረይ። ዓደይ ኸይድ፣ በጃኻ ግደፈኒ። ኣንታ ንዓ እንዶ ህድእ በል። ላ፣ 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 በጃኻ ግደፈኒ። እንታይ ኢኻ ትብሎ? ግርማይ፣ እቲ ዝኸፍአ ነገር ግን እዚ ጥራይ ኣይኮነን። ብውላዱ ከሲሩ እዩ። ሓደ ዝረብሕ ውላድ የብሉን። ትምህርቲ ከም ዘይናቶም እዮም ሪኦሞ። እንትርፍ ብመገዲ ጸጋም ስሩዕ መስመር ዝሓዘ ቆልዓ የብሉ። ኣንታ፣ ኣንታ፣ ኣንታ ቡቱኽ! ኣብዚ ዕድመ እዚስ መስተን ሽጋራን? በል ጽናሕ ከርእየካ እየ። እዋይ ኣነ። ካብ ዝኸፍእ ዕንወት፣ ካብ ዝዓቢ ክሳራ ኣሎ? ዋላ ሓንቲ። ሓይለኣብ ገንዘብ ስለ ዝገበረ፣ ህንጻን ትካልን ስለ ዘጥረየስ ዕዉት ክንብሎ ንኽእል ዶ? ዋእ፣ ተዋንካ ኣታ መምህር። ብውላዱ ዝኸሰረ እኮ ብኹሉ መዳይ ከሲሩ ዓነውነውነውነው ኢሉ ማለት እኮ እዩ። ቻው። ዕዉት ዝበሃል ሰብ ኣብ ደቁ፣ ኣብ ህይወቱ፣ ኣብ ኣካይዱ ዝተዓወተ እዩ። እ? ንሱን ቤተሰቡን ክብርታት ናይ ሕብረተሰብ ምስ ዝውንን እዩ ዕዉት ዝበሃል። ሓይለኣብ ግን ገንዘብ እምበር እዚ ኩሉ ክንጠቕሶ ዝጸናሕና ወላ ሓንቲ እዩ። ከሲሩ እዩ። ከሲሩ ጥራይ ኣይኮነን እዚ ደኣ። ብደቁ ዝኸሰረ ደኣ እሞ እዚ ብኹሉ ጥዋዕዋዕ ኢሉ ዘይትካእ ክሳራ ከሲሩ በሎ እምበር። ጠንቂ ናይዚ ኩሉ ኸኣ እንታይ ይመስለካ? ሓቅኻ እምበር መምህር፣ ሓቅኻ። ጠንቂ ናይዚ ኩሉ ክሳራ ኣነ ባዕለይ እየ። ለይትን መዓልትን ገንዘብ ክረክብ እምበር፣ ዕግበት ዘለዎ ዕዉት ህይወት ንኽረክብ ኣይሰራሕኩን። ጉያየይ፣ ጻዕረይ፣ ድኻመይ ኩሉ ከንቱ ኮይኑ። ከብዶም ክመልእ እምበር፣ ኣእምሮኦምን ልቦኖም ንኽመልእ ኣይጸዓርኩን። ደድሕሪ ገንዘብ እምበር ኣመቶም ኣይገበርኩን። ኣካይድኦም ንኽጽብቕ፣ ዘዕውቶም መንገዲ ንኽሕዙ ደድሕሪኦም ኣይተጓዓዝኩን። መምህር፣ ኣነ እየ በዲለዮም። ኣነ ባዕለይ። ኣነ ድማ በል። መምህር፣ ዕዉት ሰብ ዝበሃል ኣብ ዓለም ብውላዱ ዝተዓወተ ጥራሕ እዩ። በቃ፣ ኣብ ደቅኻ እንተ ደኣ ተዓዊትካ እኮ፣ ድኻምካ፣ ጻዕርኻ፣ ሃለኽለኽካ ፍረ ረኺብካሉ ኣለኻ ማለት እዩ። ቀጻልነትካ ኣረጋጊጽካ፣ እ? ተካእካ ኣሎ። ዋላ፣ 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 ካብዚ ዝዓቢ ዓወት ዋላ ሓንቲ የለን። እሞ